እታ ንእሽቶ ካብ ጻሕሊ ሊባኖስ ዝተጸርበት መቐመጢ ሳጹን ኣብ እግሪ ዓራቱ ኣቐሚጡ ጠቕሊልዋ ንዝነበረት ቆርበት ክኸፍት ጀመረ። እቲ መሸፈኒ በቐሊሉ ስለ ዝተገልሃሉ ድማ ናብቶም ዝተቐልዑ ጥቕላላት ብራና ቀው ኢሉ ጠመተ። ኣብ መወዳእትኡ ኣእዳዉ ሰዲዱ ነቲ ካብ ቆርበት ዝለፍዐ ኣካሎም ክድህስሶም ጀመረ። ስምዒት ህዋስ ኣጻብዕቱ ብዘመሓላለፈሉ መልእኽቲ መሰረት ብህይወቶም ዝነበሩ ኮይኑ ስለ ዝተሰምዖ ግዳ ብቕጽበት ኢዱ ኣለየ። ካብ ኮፍ ዝበሎ ተንሲኡ ናብቲ ብመጋረጃ ተሸፊኑ ዝነበረ መስኮት ክስጉም እንከሎ ካብቲ 1 ኪሎ ሜትር ዝገማገም ርሕቐት ዝነበሮ ዕሙር ዕዳጋ ዝመንጨወ ሃሳስ ድምፂ ዋጭዋጭታ መስኮት ሓሊፉ ይስማዕ ነበረ። ናብ ማእዝን ናይቲ ሃሳስ ድምፂ ዋጭዋጭታ ብዝጠመተ ስምዕታት ፍርሕን ጥርጣረን ተመሊሶሞ ርእሰ ተኣማንነቱ ክወርድ ተሰምዖ። ኣዒንቱ ዓሚቱ ርእሱ ናብ መንደቕ ገጹ ኣቕኒኑ ብዓውታ ጨደረ።